ብቑልዕነትና ትሒዝና ዝተምሃርናዮ ሓደ ነገር ኣሎ ንሱ ከዓ ቅድሚ ነብስኻ ንብጻይካን ሓውኻን ምፍቃር ዝብል እዩ ንነብስኻ ምፍታው ጌጋ ምዃኑ እንዳተገናሕና ኢና ዓቢና ወላ እኳ ደኣ እዚ ነገር እዚ ሓቂ ኮይኑ ይሰምዓና እቲ መሰረቱ ግን ንሕዋትናን ብጾትናን እነፍቅሮም መጀመርታ ነፍስና ስለ እነፍቅራ እዩ ከምቲ ንብጻይካ ከም ነፍስኻ ኣፍቅሮ ዝብል ንነፍስኻ ምስ ኣፍቀርካ ልክዕ ከም ነፍስኻ ንብጻይካ ትፍቅር ነፍሱ ዝጸልእ ሰብ ንኻልኦት ፍቕሪ ክህብ ዘይሕሰብ እዩ ካበይ እሞ ይኽህብ ፍቕሪ እኮ ንዓኻ ምስ ሃለወካ ኢኻ ንኻልኦት ተካፍሎ ካብ ዘይብልካ ከተካፍል ኣይከኣልን እዩ ኣስተውዕል ኣተዓባብያና ንዝህልወና ባህርያት ወሳኒ ተራ ይጻወት ኣብ ከመይ ዝበለ ዓይነት ስድራ ቤት ኢና ዓቢና ከባቢና ቤት ትምህርትና ወዘተ ፍቕሪ ተመጊብና እንተደዓቢና ፍቕሪ ክንልግስ ግዴታ እዩ በኣንጻሩ እንተኾይኑ ከዓ ነብስና ፍቕሪ ስለ ዘይረኸበት ብነብሰ ምትሓት ብስጭት ምጉዳር ርእሰ ኽብሪ ትሳቐ ንሰባት ፍቕሪ ከተመቐልካ ኣይከኣላን እዩ እምበርከ ኣብ ህውከትን ዕግርግርን ዘለዎ ገዛን ኣከባብን ዝዓበየ ባህርያቱ ምስቲ ዝዓበየሉ ከባቢ ክመሳሰል ባህርያዊ እዩ ከምኡ ስለ ዝኾነ ከዓ ንሕና ብፍቕሪ ምስ ተመላእና ነብስና ምስ ኣፍቀርና ንብጻይናን ሓውናን ፍቕሪ እንልግስ ኣብ ዕለታዊ ህይወትና ከዓ ዕዉታትን ሕጉሳትን እንኸውን ስለዚ ንነብስኻ ኣብ ምፍቃር ክሕግዙኻ ዝኽእሉ ሓሙሽተ ኣገደስቲ ነጥብታት ብሓደ ኮይንና ክንሪኦም ኢና ሰናይ ምክትታል ቁጽሪ 1 ነብሰ ነቐፌታ ደው ኣብሎ ኣዕናው ነቐፌታ ዝቕይሮ ነገር የሎን ዘበላሽዎ እኳ ደኣ ይበዝሕ ንነብስኻ ምንቃፍን ምውራድን ደው ኣብሎ ንነብስኻ ከም ዘላታ ተቐበላን ኣፍቅራን ብነቐፌታ ልባ ተጥፋኣላ እንተደኣ ኮይንካ ንገዛእ ርእስኻ ጸሊእካ ኣብ ዘይትደልዮ ተወሳኽቲ ብስጭት ክፈጥሩልካ ዝኽእሉ መንገድታት ትመርሓለኻ ማለት እዩ ንስኻ መልኣኽ ኣይኮንካን ፍጡር ኢኻ ካብ ጌጋ ዓዲ ውዒልካ ኣይትፈልጥን ጌጋ መናብርቲ ደቂ ሰባት ምዃኑ ኣሚንካ ከም ንቡር ውሰዶ እቲ ዝኸፍአ ጌጋ ቅድሚ ሕጂ ዝዓንቀፈካ እምኒ ዳግማይ ክዓንቅፈካ እንከሎ እዩ ኩሉ ግዜ ንነብስኻ ተባብዓያ ጽቡቕ ስራሕ እንተደኣ ሰሪሕካ ሕቑፍ ኣቢልካ ሰዓማ ኣፍቅራ ሽዑ ዓጸፌታ ዘፍቀርካያ ዝበለጸ ውፅኢት ከተምጽእ ክትርኢ ኢኻ እንተ ተጋግያ ከም መምሃር ኣጋጣሚ ወሲድካ ሸለል በላ ነቐፌታ ንውሽጣዊ መንፈስካ እዩ ዝሰብሮ ምስጋና ግና ንመንፈስካ ልዕል የብሎ ሕጂ ንነብስኻ ምንቃፍ ገዲፍካ ንነብስኻ ክሳብዛ ሕጂ ብዝሰርሓቶን ዝበጽሓቶን መጉሳን ኣድንቃን ቁጽሪ 2 ካብ ኣዕነውቲ ሰባት ረሓቕ ብዙሓት ሰባት ኣለዉ ንጉድለታትካ እርይ ቁጽር ኣቢሎም እልቢ ዘይብሉ ነቐፌታታት ብምዝናብ ንነብስኻን ህይወትካን ከም እንትጸልእ ዝገብሩኻ ነዞም ሰባት እዚኦም እንተደኣ ደሊኻዮም ካብኣቶም ረሓቕ ክጎድኡኻ እምበር ኣይጥቕሙኻን እዮም ኣራምን ሃናፅን ሚዛኑ ዝሓለወ ነቐፌታ ጠቓሚ እኳ እንተኾነ ሞራልካ ሰይሩ ናብ ጸልማት ዘእትወካ እንተኾይኑ ግና ካብ ጥቕሙ ጉድኣቱ ስለ ዝዓቢ ኣየድልየካን እዩ ክብሪ ዘይህቡኻ ዘነኣእሱኻ ሰባት እውን ኣለዉ እዞም ሰባት እዚኦም እውን ሓይልኻ ወሲዶም ነብሰ ምትሓት ከም ዝስማዓካ ክገብሩኻ ስለ ዝኽእሉ ብእዋኑ ረሓቐሎም ኣብ ክንድኡ ምስ ዘፍቅሩኻ ዘኽብሩኻን ዘተባብዑኻን ብኹነታት ኣካላውን ኣእምራውን ጥዕናኻ ዝሓሊን ዝግደሱን ሰባት ዝምድና ፍጠር
ንሶም ንነብስኻ ኣብ ምፍቃርን ኣብ ህይወት ጽቡቕ ስምዒት ከም ዝስምዓካ ኣብ ምግባርን ክሕግዙኻ እዮም። 3 ንነብስኻ ሕድገት ኣውጀላ። ኣብ ሕሉፍካ ዝፈጽምካዮም ጌጋታት ኣይሙለሱን እዮም። ዝሓለፈ ሓሊፉ እዩ። ሓንቲ ምርጫ ግን ኣላትካ። ከምዚ ክገብር ኣይነበረንን እንዳበልካ ብጓህን ብጣዕሳን በብቕሩብተይ ነብስኻ ካብ ትቐትል ንሕሉፍ ጌጋታትካ ከም ትምህርቲ ረኣዮም ንዝበለጸ ዕዮ ከዓ ተዳሎ። ነብስኻ ብዝፍጸመቶ ጌጋታት ባዕልኻ ይቕረ ብምባል ሕድገት ኣውጀላ። ሕድገት ነፃነትን ዕረፍትን ክህበካ እዩ። 4 ንነብስኻ ደግፋን እለያን። ንነብስኻ ሓገዝ ከም ዘድልያ ተረዲእካ ወትሩ ኣብ ጎና ኹን። ምንቅስቓስ ኣብ እትደልየሉ እዋን አንቀሳቕሳ። ማእዛዊ ትሕዝቶ ዘለዎም መግብታት መግባ። እኹል ሰዓታት ድቃስ ከም ዘድልያ ተገንዚብካ እኹል ናይ ዕረፍቲ ግዜ ሃባ። ካብ ዝጎድእዋን ዕምራ ካብ ዘሕፅርዋን ልምድታት እልይ ኣበላ። ሙዚቃ ስማዓያ ሳዕሳዓያ። ኮታስ ልዕሊ ነብስኻን ኣእምሮኻን ዝቐርበካ ነገር የለን። ነብስኻ ጥዕናኣን ሰላም ኣእምሮኣን እንተተሓልዩ ጥራይኻ ሚዛናዊ ዝኾነ ናብራ እትነብር። 5 ንነብስኻ ሕጂ ኣፍቅራ። ጽቡቕ ኩነታት ክሳብ ዝመጸካ ይትጸበህ። ክሳብ ክብደተይ ዝቕንስ፣ ክሳብ ሓድሽ ስራሕ ዝጅምር፣ ክሳብ ሓድሽ ዝምድና ዝፈጥር እናበልካ ንነብስኻ ካብ ምፍቃር ድሕር ኣይተብላ። ኣብዛ ሕጂ ዘለኻያ ሰዓት ከምታ ዘለኻያ ንነብስኻ ፍቅራ። ተሓጎስ፣ ተፃወት፣ ሰሓቕ። እንታይ ገዲሽካ ኢኻ ኣብዛ ኣምላኽካ ዝፈጠረ ዓለም ሕዙንን ትኩዝን ዝመሰልካ? ኣምላኽ ክትሕጎስን ንህይወት ከተስተማቕራ እንዳኣንበር ክትጉሂ ፈጠረካን። ምንባርካ እውን ንጽባሕ ኣይተቐምጣ። ጽባሕ ናይ ካልኦት እያ። ንሰብ ጽባሕ ግን ልክዕ ከም ነብስኻ ምፍቃር ሓላፍነትን ግዴታን ኣለካ።